ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ፣ ሲኔማ ሰመረ። ኣብ ታሪኹ ሎሚ ዓመት ንመበል 55 ግዜ ዝካየድ ዘሎ ቱር ዲ ሊሞዚን ሰሉስ 16 ነሓሰ ብናይ ቀዳማይ መድረኽ ውድድሩ ፈሊሙ። ኣብዚ ውድድር ኤርትራውያን ተቐዳደምቲ ኣባል ኢንተርማርሼ ዋንቲ ጎበርት ቢንያም ግርማይን ኣባል ባርዲያኒ ፋይዛን ሄኖክ ሙሉብርሃን ይሳተፉ ከም ዘለዉ ዝፍለጥ እዩ። ኣብዛ መድረኽ ተቐዳደምቲ 176.4 ኪሎ ሜተር ዝርሕቀቱ ውድድር እዮም ፈሊሞም። ኣብዛ መኽፈቲ መድረኽ ድማ ፈረንሳዊ ኣባል ቶታል ኤነርጂስ ጁልያን ሳይሞን ኣብ ሰዓት 44.1 ኪሎ ሜተር እናተጓዕዘ ንውድድሩ ብ3 ሰዓትን 59 ደቂቕን 42 ካልኢትን ብምዝዛም ዕዉት ቀዳማይ መድረኽ ቱር ዲ ሊሞዚን ኮይኑ። ኢጣልያዊ ማቴዮ ተረንቲንን ስጳኛዊ ኣሌክስ ኣራምቡሩን ድማ ካብ ዕዉት ሳይሞን ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኤርትራዊ ኣባል ባርዲያኒ ፋይዛነ ቻምፒዮን ኣፍሪቃ ሄኖክ ሙሉብርሃን ካብ ዕዉት ግዜ ከይከሰረ መበል 24 ደረጃ ክሕዝ እንከሎ፣ ኣባል ቤልጅማዊት ክለብ ኢንተርማርሼ ዋንቲ ጎበርት ቢንያም ግርማይ ድማ ብተመሳሳሊ ግዜ መበል 70 ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ጁልያን ሳይሞን ብ3 ሰዓትን 59 ደቂቕን 32 ካልኢትን ንቱር ዲ ሊሞዚን ቀዳማይ ኮይኑ ይመርሖ ኣሎ። ማቴዮ ቲረንቲን ብሓንቲ ካልኢት ድሒሩ ካልኣይ፣ ኣሌክስ ኣራምቡሩ ድማ ብሽዱሽተ ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ቻምፒዮን ኣፍሪቃ ሄኖክ ሙሉብርሃን ብ10 ካልኢታት ድሒሩ መበል 28 ደረጃ ክሕዝ እንከሎ፣ ቢንያም ግርማይ ድማ ብተመሳሳሊ ግዜ ድሒሩ መበል 73 ደረጃ ሒዙ ኣሎ። ኣብ ናይ ዓቐብ ስጳኛዊ ዩኤል ኒኮላኡ ኣንበሳ ዓቐብ ቱር ዲ ሊሞዚን ኮይኑ ይመርሕ ኣሎ። ኣብ ናይ ብሉጽ መንእሰይ ፈረንሳዊ ሳንዲ ዱጃርዲን ቀዳማይ ኮይኑ ይመርሕ ኣሎ። ቻምፒዮን ኣፍሪቃ ሄኖክ ሙሉብርሃን ብኣርባዕተ ካልኢታት ድሒሩ ሓምሻይ፣ ቢንያም ግርማይ ድማ ብተመሳሳሊ ግዜ ድሒሩ መበል 26 ደረጃ ሒዙ ኣሎ። ብጋንታ ቶታል ኤነርጂስ ቀዳመይቲ ኮይና ትመርሕ ኣላ። ሞቪስታርን ቢ ኤንድ ቢ ሆቴልስ ድማ ካብ መራሒት ግዜ ከይከሰራ ካልኣይትን ሳልሰይትን ኮይነን ይመርሓ ኣለዋ። ካልኣይ መድረኽ ቱር ዲ ሊሞዚን ረቡዕ 17 ነሓሰ ተቐዳደምቲ ብዘካየድዎ 184.7 ኪሎ ሜተር ውድድር ክቕጽል እዩ። ኤርትራዊት ተቐዳዳሚት ብሽክለታ ዳናይት ፍጹም ንዝለዓለ ስልጠና ናብ ዝዓበየ ማእከል መሰልጠኒ ማእከል UCI ስዊዘርላንድ ኣምሪሓ። እዛ ጓል 22 ዓመት ተቐዳዳሚት ናብ ፕሮፌሽናል ዝወስዳ መንገዲ ተኸቲላ ትኸይድ ምህላዋ ድማ ካብቲ ዓቢ ዜና ንቕድድም ብሽክለታ ኤርትራ እዩ። ዳናይት ፍጹም ኣብ ዝሓለፉ ዓመታት ዘመዝገበቶም ዓወታት ምስ ንዕዘብ ድማ ኣብ 2019 ራብዐይቲ ዝቐልጠፈት ተቐዳዳሚት ኣፍሪቃ፣ ቻምፒዮን ኤርትራ ናይቲ ዓመት፣ ኣብ ሞሮኮ ኣብ ዝተኻየደ ኦል ኣፍሪካን ጌምስ ድማ ሻውዓይ ደረጃ ሒዛ። ኣብ 2021 ካልኣይቲ ዝቐልጠፈት ተቐዳዳሚት ኤርትራ፣ ኣብ ቻምፒዮን ኤርትራ ናይ ጽርግያ ውድድር ድማ ሻድሻይ ደረጃ ሒዛ። ኣብ 2022 ዝቐልጠፈት ተቐዳዳሚት ኤርትራ፣ ራብዐይቲ ዝቐልጠፈት ተቐዳዳሚት ኣፍሪቃ፣ ኣብ ቻምፒዮን ኤርትራ ራብዓይ ደረጃ፣ ኣብ ቻምፒዮን ኣፍሪቃ ድማ መበል 28 ደረጃ ሒዛ ውድድራ ዛዚማ። ጽቡቕ ዕድል ንትስፈውቲ ተቐዳዳሚት ዳናይት ፍጹም። ኣብቲ ጽባሕ ሓሙስ ብወግዒ ዝፍለም ንመበል 58 ግዜኡ ዝካየድ ቱር ዲ ላኣቨኒር እትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ትሕቲ 23 ዓመት ናብቲ ዘምርሐትሉ ሃገረ ፈረንሳ ብሰላም ኣትያ ኣላ። እዛ ሃገራዊት ጋንታ ንንያት ርእሶም፣ ሓዉ ንብሉጽ ተቐዳዳሚ ብሽክለታ ዝነበረ ሜሮን ርእሶም ቢንላዲን፣ ሚልክያስ ቅዱስ፣ ሓዉ ንቻምፒዮን ኤርትራ መርሃዊ ቅዱስ፣ ማሕረ ተወልደን ጴጥሮስ መንግስትን ሒዛ እያ ናብ ፈረንሳ ኣትያ ዘላ። ኣባላት ደቡብ ኣፍሪቃዊት ጋንታ ኩቤካ ኤፍሬም ገብረሂወትን ናሆም ዘርኣይን ድማ ኣብ ፈረንሳ ተሓዊሶም ኣለዉ። ቱር ዲ ላኣቨኒር ንናይ ትሕቲ 23 ዓመት ተቐዳደምቲ ጥራይ ዘሳትፍሉ ውድድር ኮይኑ፣ ንኡስ ቱር ዲ ፍራንስ እናተባህለ ዝጽዋዕ ውድድር እዩ። ሃገራዊት ጋንታ ኤርትራ ካብ ምምዝጋብ ዓወታት ብተወሳኺ፣ ቁጽሪ ኤርትራውያን ፕሮፌሽናል ተቐዳደምቲ ምዝያድ እውን ገለ ካብቲ ቀንዲ ዕላማ መሳተፊኣ ኣብቲ ውድድር እዩ። ንመበል 32 ግዜኡ ዝካየድ ዘሎ ዙር ዴንማርክ ብሰሉስ 16 ነሓሰ ብቐዳማይ መድረኹ ኣብ ዝፈለመሉ ሆላንዳዊ ኣባል ጃምቦ ቪዝማ ኦላፍ ኮይች ዕዉት መኽፈቲ መድረኽ እቲ ውድድር ኮይኑ። ኣብዛ ተቐዳደምቲ 222.6 ኪሎ ሜተር ዝሸፈኑሉ ቀዳማይ መድረኽ ኦላፍ ኮይች ኣብ ሰዓት 44.6 ኪሎ ሜተር እናተጓዕዘን ንውድድሩ ብ4 ሰዓትን 59 ደቂቕን 20 ካልኢታትን ብምዝዛም ቀዳማይ ኮይኑ ተዓዊቱ። ቤልጂማውያን ያስፐር ፊሊፕሰንን ቲሞዚ ዱፖንትን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ተዓዊቶም። ኣብዚ ውድድር ድሕሪ 8 ኣዋርሕ ናብ ውድድር ዝተመልሰ ኣባል ኢኒዮስ ኮሎምቢያዊ ኢጋን በርናል ድማ ካብ ዕዉት ኮይች ብ2 ደቂቕን 6 ካልኢታትን ድሒሩ መበል 94 ደረጃ ሒዙ ውድድሩ ዛዚሙ። እዛ ዓወት ንኮይች ሻድሸይቲ ናይ መድረኽ ዓወቱ እያ። ወዲ 20 ዓመትን 303 መዓልታት ዝኾነ ኮይች ንዴንማርካዊ ማግናስ ኮርት ተኸቲሉ ካልኣይ ዝነኣሰ ዕዉት መድረኽ ዙር ዴንማርክ ኮይኑ ኣሎ። ማግናስ ኮርት ኣብ 2013 ወዲ 20 ዓመትን 196 መዓልታትን ኣብ ዝነበረሉ እዋን ኣብ ዙር ዴንማርክ ናይ መድረኽ ዓወት ኣመዝጊቡ ምንባሩ ዝዝከር እዩ። ዕዉት ዓመተ ውድድር ተሕልፍ ዘላ ጃምቦ ቪዝማ በዚ ናይ ኮይች ዓወት ተሓጊዛ መበል 899 ናይ መድረኽ ዓወታ ኣመዝጊባ ኣላ። ንዙር ዴንማርክ ኦላፍ ኮይች ቀዳማይ ኮይኑ ይመርሖ ኣሎ። ጃስፐር ፊሊፕሰንን ሳባስቲያን ኔልሰንን ድማ ካልኣይን ሳልሳይን ኮይኖም ይስዕብዎ ኣለዉ። ኣብ ናይ ነጥቢ ኦላፍ ኮይች ብ15 ነጥቢ ቀዳማይ ኮይኑ ይመርሕ ኣሎ። ጃስፐር ፊሊፕሰን ብ12 ነጥቢ ካልኣይ፣ ሰባስቲያን ኔልሰን ድማ ብ10 ነጥቢ ሳልሳይ ኮይኑ ይመርሑ ኣሎ። ዴንማርካዊ ራምሰስ ዋሊን ብ24 ነጥቢ ኣንበሳ ዓቐብ ዙር ዴንማርክ ኮይኑ ይመርሕ ኣሎ። ኦላፍ ኮይች ድማ ብሉጽ መንእሰይ ዙር ዴንማርክ ኮይኑ ይቕልስ ኣሎ። ሆላንዳዊ ፕሮፌሽናል ተቐዳዳማይ ኣባል ጃምቦ ቪዝማ ቶም ድሞሊን ቸርኬኡ ሰቒሉ። ኣብ 2017 ንጂሮ ዲ ኢታልያ ተዓዊትሉ ዝነበረ ቶም ድሞሊን ድሕሪ ምዝዛም እዚ ዓመተ ስፖርት እኳ ካብ ኮረሻ ብሽክለታ ክሰናበት ወሲኑ እኳ እንተነበረ፣ ሓሳቡ ብምቕያር ግን ኣብዚ ወርሒ ነሓሰ ካብቲ ነዊሕ ዓመታት ከም ሞያ ሒዙ ክጓዓዝ ዝጸንሐ ቅድድም ብሽክለታ ክእለ ከም ዝወሰነ ኣፍሊጡ። በዚ መሰረት ድማ ቶም ድሞሊን ኣብቲ ዝመጽእ ወርሒ መስከረም ኣብ ኣውስትራልያ ኣብ ዝካየድ ቻምፒዮን ዓለም ኣይክሳተፍን እዩ። ቶም ድሞሊን ንቻምፒዮን ዓለም ኣካል ናይ ካላንደር ውድድሩ ሰሪዕዎ እኳ እንተነበረ፣ ኣብዚ እዋን እዚ ግን ሒዝዎ ብዘሎ ብቕዓትን ቁመናን ይኣኽለኒ ብምባል ናብቲ ውሳነ ከም ዝበጽሐ ገሊጹ። ኣብ 2020 ናብ ጃምቦ ቪዝማ ዝተጸንበረ ቶም ድሞሊን ኣብቲ ዓመት ድማ ማልያ ሓዳስ ክለቡ ወድዩ ኣብ ቱር ዲ ፍራንስ ተሳቲፉ። ቀጺሉ ኣብ ሓጋይ ካብ ብሽክለታ ዕረፍቲ ብምውሳድ ናብ ኣመታት ጥዕንኡ ኣምሪሑ። ኣብ 2022 ንጂሮ ዲ ኢታልያ ንምዕዋት ኣንቂዱ ዝኣተወ ቶም ድሞሊን እቲ ብሉጽ ብቕዓቱ ክመልሶ ብዘይምኽኣሉ ካብቲ ውድድር እውን ኣንሳሒቡ እዩ። ብድሕሪ እዚ ድሞሊን ኣብ ናይ ሃገሩ ቻምፒዮን ኣብ ናይ ውልቂ ናይ ግዜ ክሮኖሜተር ካልኣይ ደረጃ ብምሓዝ እዩ ናብ ዓወት ተመሊሱ። ናይ መወዳእታ ውድድር ቶም ድሞሊን ኣብ መወዳእታ ወርሒ ሓምለ ኣብ ስጳኛ ኣብ ዝተኻየደት ናይ ሓደ መዓልቲ ውድድር ሳን ሰባስቲያን ክላሲክ እያ ነይራ። ቶም ድሞሊን ኣብ ዝሓለፈ ዓመት ዘጋጠመ መውደቕቲ ጠንቂ ምስንባቱ ምዃኑ እዩ ዝገልጽ። ክለቡ ጃምቦ ቪዝማ ድማ ኣብ ዝቕጽል ህይወቱ ጽቡቕ ዕድል ብምምናይ ስለቲ ዝገበረላ ኩሉ ኣበርክቶ ድማ ኣብ ልዕሊ እቲ ሆላንዳዊ ዘለዋ ምስጋና ገሊጻ ኣላ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ትዕዝብታ ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ ሰመረ ቀጥዑሙ ዝነቀለ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም።